راديو إيرنا ዕለታዊ ዜና ኣብ ዝሓለፈ ቅንያታ ውሽጢ ሓደ ሰሙን 3 ኤርትራውያን ኣዴታት ብበዓል ሓዳርን ወይ ሰብኡተን ዝነበሩ ከም ዝተቐስላ ዝገልጽ ሓበሬታታት ድሕሪ ምዝርግሑ ኣብ ኤርትራውያን ከቢድ ስምባደ ፈጢሩ። ኤርትራውያን ደቂ ኣንስትዮ ብሰብ ሓዳርን ክቕተላ ናይ መጀመርያ እኳ እንተዘይኮነን ስሕት ኢሉ ከጋጥም እንተጸንሐን እዚ ናይሎም ቅነ ግን ለበዳ ሕማምን ክመስል ኣብ ሓፂር ግዜ ኣብ ዴንማርክ፣ ጀርመንን ኖርዌይን መኽሳቱ ብፍሉይ ኣሰንባዲ ገይርዎ ኣሎ። እዚ ናይ ቅስለት ኣጋጣሚታት ስነ-ኣእምራዊ ናይ መጉዳእቲ በሰላ ወይ ፖስት ትራውማቲክ ሲንድሮም ዘኸተሎ ክኸውን ከም ዝኽእል ክኢላ ስነ መትንን ስነ ኣእሙራን ዶክተር ዘርአብሩኽ ገብረ ማርያም ንሬድዮ ኤረና ብዝሃቦ ሓበሬታ ገሊጹ። ዶክተር ዘርአብሩኽ መብዛሕትኦም ኣብ ስደት ዝርከቡ ኤርትራውያን ብዙሕ መስገደላት ሰጊሮም ዝሓልፉ ብምዃኖም ዝሓለፍዎ መስገደላት ኣብ ኣእምሮኦም በሰላን ስምባደን ገዲፉ ሕጂ ዝተረጋግአ ናብራ ከይመርሑ የሸግሮም ከም ዘሎ ይገልጽ። መንስያት ዝተፈላለየ መስገደላት ሓሊፎም እዮም ናብ ምዕራባውያን ሃገራት ዝበጽሑ። ገለ ብመገዲ ሰሃራን ሊብያን ማእከላይ ባሕርን ገለ ብሲና ዝሓለፉ እዮም። ገለ እውን ኣብ ኣብያተ ማእሰርቲ ኤርትራ ዝተናውሐ ኣገልግሎትን ዝነበሩ እዮም። እዚ ሕማቕ ተመክሮታት ኣብ ኣእምሮ ዘይሃስስ በሰላ ስምባደን መጉዳእትን ስለ ዝገድፍ ኣብ ዝተናውሐ ዋላ እውን ኣብ ዝተረጋግአ ቦታ ክዕርፎም ከም ዘይክእል ዶክተር ዘርአብሩኽ ይገልጽ። እዚ በሰላታት እዚ ርእሰ ተኣማንነት ከየጥርዩ ሓላፍነታውያን ከይኮኑ ዓቕሊ ከጽብቡ ክርበሹን ከይረጋግኡን ክደፋፍኦም ይኽእል። ኣብ ስደት ድማ ኣብቲ ዝበጽሕዎ ሃገር ናብሮኦም ከምቲ ዝተጸበይዎ ምስ ዘይከውን ሕክምናዊ ሓገዝ ምስ ዘይረኽቡ ብስራሕ ምስ ዘይጽመዱን ካልእ ዝሓለፍዎ መጉዳእታዊ ስምብራት ተወሲኽዎ ኣብ ህይወቶም ናብ ዘይተደልየ ጎንፅን ሓይሊ ምጥቃምን ከምርሖም ከም ዝኽእል እዩ ዝግለጽ። ኣብ ከምዚ ዓይነት ኩነታት ዝርከቡ መንስያት ኣብ ዝነብሩሉ ኣከባቢ ብዘይስክፍታ ብክኢላታት ስነ-ኣእምራዊ ሓገዝ ክሓቱ ከም ዝግባእ ዶክተር ዘርአብሩኽ ይመክር። ሓያሎ ሰባት ጥዑያት ዘለዉ ዝመስሎምን ብደገ ክትሪኦም እውን ጥዑያት ዝመስሉ እኳ እንተኾኑ ጸቕጢ ምስ ዝገጥሞም ኣብ ውሽጦም ዝተደጎለ ስምብራት ክግንፍሎም ስለ ዝኽእል ኣብ ክኢላታት ብምቕራብ ፈዋሲ ምኽሪ ክረኽቡ ይግባእ ክብል ዶክተር ዘርአብሩኽ ኣዘኻኺሩ። ደቡብ ኣፍሪቃ ኣብ ሃገር ኣፍሪቃ ዘሎ ዘይምዕሩይ ዝርግሐ ክታበት ኮቪድ-19 ክትዓራረ ንምሕጋዝ 2 ሚልዮን ክታበት ንካልኦት ሃገራት ኣፍሪቃ ክትውፍ ምዃና ገሊጻ። እቲ ኣሳት $18 ሚልዮን ዝዋግኡ ክታበት ጆንሰን ጆንሰን ዝዓይነቱ ኮይኑ ናብተን ብህፁፅ ክታበት ዘድልየን ሃገራት ክባጻሕ ምዃኑ ፕሬዚደንት ደቡብ ኣፍሪቃ ሲሪል ራማፖዛ ገሊጹ። ነገዛ ርእሱ ብኮቪድ-19 ተለኺፉ ኣብ ውሽባት ዝርከብ ፕሬዚደንት ሲሪል ራማፖዛ ሃገራት ኣፍሪቃ ኣብ ናሓድሕደን ብምትሕጋዝ ኣንጻር ዝሕማም ክቃለሳ እንተዘይክኢለን ኣብ ዝተናውሒ እዋን ክዳኸማ ምዃነን ብምግላጽ ካብ ካልኦት ሃገራት ምጽባይ ሓሳይ ኮይኑ ከም ዘሎ ሓቢሩ። ንሱ ብተወሳኺ ኮቪድ-19 ንምክልኻል ሓበራዊ ናይ ምክልኻል ዓቕሚ ንኸተፍሪ ኣስታት 70% ህዝቢ ኣፍሪቃ ክኽተብ ከም ዘለዎ እዚ ንምግባር ድማ ገና ሚልዮናት ክታበት ከም ዘድሊ ሓቢሩ። ወዲ 69 ዓመት ፕሬዚደንት ሲሪል ራማፖዛ ብ12 ታሕሳስ ብኮቪድ-19 ክትቃዕ እንከሎ ኣብ ትሕቲ ወተሃደራዊ ሕክምና ጽዑቕ ክንክን ይግበረሉ ኣሎ። ኣፍሪቃ 1.3 ቢልዮን ህዝቢ ክህልዋ እንከሎ 70% ካብዘን ክኽተብ ክሳብ ዓመተ 2024 ግዜ ክወስድ ከም ዝኽእል ይግለጽ። ካብ 54 ሃገራት ኣፍሪቃ ተን 20 ጥራይ ብውሕዱ 10% ካብ ህዝበን ካኽትባ እንከለዋ 10 ካልኦት ድማ ትሕቲ 2% ጥራይ ኣኽቲበን ኣለዋ። ብሓፈሻ ድማ 10% ካብ ህዝቢ ኣፍሪቃ ተኸቲቡሎ። ካብ ሃገራት ኣፍሪቃ ኤርትራ ጥራያ ታ እንኮ ዝኾነ ናይ ክታበት መደብ ዘይብላ ሃገር ኮይና ዘላ። ኣብ ሶማል ዓሪዱ ዘሎ ስርሒት ዓቃብ ሰላም ሕብረት ኣፍሪቃ ኣሚሶም ንተወሳኺ 3 ወርሕ ኣብቲ ሃገር ክጸንሕ ባይቶ ጸጥታ ውድብ ሕቡራት ሃገራት ኣጽዲቑ። በዚ መሰረት ዓቃብ ሰላም ክሳብ 31 መጋቢት 2022 ክጸንሕ እዩ። ኣሚሶም ስርሒቱ ወዲኡ ካብ ሶማል ክወፅእ እኳ እንተነበሮ በብግዜኡ ክናዋሕ ዝጸንሐ ሓፈሻዊ ምርጫ ክሳብ ዝትግበር ኣብቲ ሃገር ዘሎ ዘይመረግጋእ ከይብእስ ንምክልኻል ንተወሳኺ ግዜ ክጸንሕ ተቐሲቡሎ። ኣሚሶም ጸጥታዊ ኩነታት ሶማል ንምርግጋእን መሰጋገሪ መንግስቲ ንምድጋፍን እዩ ኣብ 2007 ብደገፍ ባይቶ ጸጥታ ብኣፍሪቃዊ ሕብረት ተመስሪቱ።
እቲ ዓቃብ ሰላም ስርሒቱ ኣብ 2019 ክውድእ እኳ እንተነበሮ ዕጡቓት ኣሸባብ ሓይሊ እናደለቡ ብምምጽኦምን ሓያሎ ክፋላት ሃገር ተቖጻጺሮም ብምህላዎምን ንዕኦም ንምክልኻል ተልእኽኡ በብግዚኡ ክናዋሕ ጸኒሑ። ገለ ተንተንቲ ፖለቲካ ሶማል ወታደራት መሰጋገሪ መንግስቲ ኣትኪሎም ዘይዋግኡን ሓቦ ዘይብሎምን ብምዃኖም ኣሚሶም እንተወፂኡ ኣሸባብ ኣብ ዝሓፀረ ግዜ ንሶማል ክቆጻጸራ ምዃኑ የጠንቅቑ። ገለ እውን ምስ ምውፃእ ኣሜሪካ ካብ ኣፍጋኒስታንን መምላስ ጣሊባን ናብ ስልጣንን ብምትእስሳር ሶማል ተመሳሳሊ ዕጫ ክገጥማ ተኽእሎ ከም ዘሎ ይግምቱ። ዜና ኣብዚ ይፍጸም። إذاعة الرنا الدولية صوت أريتري مستقل. راديو إيرنا ناصا دمص إيرتراويان. كانت كاوندا أبوزبي أبهاجر كاوندا ونقومتو نافريكا حزوا خبز نبرة موقع بارنت ناس أنا موصاب سجبرة مرير كالسي حزبهم مريحهم الناس نت كابزو قانا صوفو مرحتي اتناي مجر الشعب هو تصدح هذا لاي كم زموتة تنقرة ناي قدم ناي زامبيا مرحي دكتور كينيت ديفيد بوتشيزيا كاوندا أبتيس عن شوعتن عمتهم عرفو أرمنت عنان سجيبهم نايز عالم صانحاتهم بحصيرن هندبتاون حمامات تنقايقوم موتو مخنيات موتهم نويح صقبو عدم مخانو كانت تفلتا نافريكا زقبرو وعلت أب هاجرهم زنقسو أبنت ببزحات كنافقون موتهم حزبهم كقبلو خبدون كوينيو راديو إيرنا كينيت كاوندا كاب سلطان دحر مورادهم تخبيرهم انت حافيرهم من كاب زنبرو وحدات مراحة أفريقيا حاديهم صاوعيت حزبهم أخبيرهم نعزران شوعة عمتها زحزو منبر سلطان زي كم كالوت مراحة أفريقيا نزل عالم كنو برخ يبلو بمدفع سلطاني ككارا خليلوب كي حقونو صاوعيت حزبهم أخبيرهم كاب سلطان لغوو كم بعال نيلسون مانديلا أوباسانجو جوليس نيريران دما كاب سلطان وريدهم بحزبهم ما بيقوم نبرو زي سرق ايدهم زي جفلغا قلصمهم زي قتل لبنهم مس حزبهم تفاعيرهم بزي سقات كنبرو أخيلومي موت زي ترف كنسو موتهم نزبوز حزام بيان أبتزتا زوتهم بزن زخم زن تقباراتومي كينيت كاوندا زامبيا سمين رودوشيا تبايلا أبتحت منغزات إنجليز أبزنبرتو لغيزي محدرها هاقروم كبريتش ساوز أفريكا كامباني نامنا إنجليز كولونير أوفيس استساقاقرو العمد 24 مقابيت شحنت شعات تميدن 24 عمت مهرت كابوهم ديفيد تشليزيا كاوندان عديهم هيلين يانيومو موريندان تولدو ناي قداماين كالاين درجات مرتهم سخطاترون بزيكي زيو ننوبسهم تماهيرهم تمايبلون ممهر كوينهم نسألم توغناتهم كفلو تحقينهم ممهرنا بزحي صنحون نابكال ساعتيم ناي قزارو سوم بارتاقيمهم بسلاماو من قد تقاليسهم تعاويتهم قداماي مراحي نسا هاجر زامبيا كوخون بقعو كاوندا مراحي هاجر زامبيا انكو قبلو يدفوري لهم زي حسابو كبت تشجرات أب كرميهم تجتيرهم نبرو أب يونيفرسيتي استمهارو زامباويان كاب 5 كالاي درجات مرتهم زازو مدما كام 250 زحل في نبرون جنزب أي نبرن علو زبهارو نايت هاجر من جتات جنزب بسعدو تتحيزهم بزو كلو ناي شجر حصر تخبيبهم نابقودنا معبالغ مرشو زي حسابي زمسل نيرو كاب زيرو تبكيسكا هاجر كتكل كبدتو أي تفاكو من قون كانت كاوندان بسقطو منجن ببقعت وصوه هاجرهم هاجر قبروه كالوت جزءات حزبتاتون ناس أخوصو خالو بعال سعادة منديل كانت دافيد كاوندا نا أفريقيا أدبار كبالو زخلو عين السبب نبرو بريزيدنت كانت كاوندا استقاملو نايم قدال سلتي سلاماوي جيزيو سدنبر سلاماو آلسي زبالة سبن سارح مخانو بصنعو يامنو زوصلو جيزيون مزدو صعبو سباون نواتون كسارح الناس أصرون كله زو واحد زبل أمنت نبرم كاب جزاتهم ناس أنو سا نايزو قبرو قدلي أقباب
ሰላማዊ ንኸውን ወሲዶም እዮም ወላ እኳ ናይ ሰሜን ሮጆሻ ዓለይተኛ መንግስቲ እንተኣሰሮም እንተፈራርሖም እንተጓሳቆሎም ህልኽ ሒዝዎም ካብ ሰላማዊ ገድሊ ኣንፈቶም ምንቕ ኣይበሉን ዛምቢያ ኣብ ከባቢኣ ካብ ዝርከባ ሃገራት ቀዲማ ነጻ ክትወፅእ ዘኽኣላ ምናልባት ኬነት ካውንዳ ብዝርርብ ጸላዮም ናይ ምእማን ክእለቶም እዩ ተባሂሉ ይእመን ዛምቢያ ነጻ ወፅያ ፕሬዚደንት ምስ ኮኑ እውን ናይ ጎረቤት ሃገር ደቡብ ኣፍሪቃ ኣፓርታይድዳዊ መንግስቲ ሰላም ኣይሃቦምን ኣፍ ደገ ባሕሪ ዘይብላ ዛምቢያ ዘሎ ሃብታ ኣብ ትሕቲ ጻዕዲ ብምዃኑ ተሸጊሮም ነበሩ ካውንዳ ግን በዚ ኩሉ ተጻዕዱን ጨካናት ምስ ዝበሃል መራሕቲ ንምዝርራብ ኣይፈርሁን እዚ ማለት ግን ናይ ሃገሮም ጥቕሚ ኣሕሊፎም ይህቡ ማለት ኣይኮነን ንሶምሲ ካብ መንገዶም ኣይወፁን ካብ ኣቐሞም እውን ኣይናወፁን ኣብ ቅድሚ ሃገሮም ዝግበር ተጽዕኖ ክሳብ ሞት ክቃለስዎ ድልው ነበሩ ፕሬዚደንት ካውንዳ ሃገሮም ዛምቢያ ኣብ 24 ጥቅምቲ 1967 እኳ ነጻ እንተወፀት ጉራብታ ሃገራት ሞዛምቢክ ዚምባብዌ ናሚብያ ካብ መግዛእቲ ነጻ ይወፃን ነይረን ዶክተር ካውንዳ ቀንዲ ተግባሮም ናይ ካልኦት ሃገራት ኣፍሪቃ ናይ ናጽነት ተቓለስቲ ዘድልዮም ደገፍ ከም ዝረኽቡ ምግባር ነበረ ሃገራት ኣፍሪቃ ብሓፈሻ ነጻ እንተዘይወፅን ማንም ኣፍሪቃዊ ኣብ ጎደናታት ኣፍሪቃ ርእሱ ኣቕኒዑ ክኸይድ ኣይክእልን እዩ ዝብል ናይ ኳመ ንኩሮማ ዘረባ ካብ ልቦም ኣምንሉ ስለዚ ናይ ቃልሲ ብጾተይ ምዝብልዎም ከም በዓል ሮበርት ሙጋቤ ሳሞራ ሚሼል ጁልየስ ነረረን ከም በዓል ኦሊቨር ታምቦ ዝኣመሰሉ ናይ ደቡብ ኣፍሪቃ ተቓለስትን ዋልታ ኮይኖም ኣብ ሃገሮም ዕቂቦም ዶክተር ካውንዳ ኣብ ናይ ውሽጢ ሃገር ፖሊሶም በቲ ሓንቲ ዛምቢያ ሓንቲ ሃገር ዝብል ኣቐሞም ፍለጡ ናይ ሎሚ ትውልዲ እውን ንሓንቲ ዛምቢያ ሓንቲ ሃገር ብዝብል ሕላጋቶም እዩ ዝዝክሮም ኣብ ዛምቢያ ዝርከቡ 73 ብሄራት ብሓደ ተጠሚሮም ክንቀሳቐሱ ዘይክእሉ ውግእ ሕድሕድ ጥራዩ ክስዕብ ዝኽእል ኢሎም ይኣምኑ ነበሩ ኣብ ትሕቲታ ጽብቕቲ ባንዴራ ዛምቢያ ኩልና ብማዕርነት ንበር ብሓደ ልቢ ብሓደ መንፈስ ንሰጉም ይብሉ ነበሩ እዛ ኣቆሞም ኣብ ልቢ ህዝቢ ከም ሰርጽ ስለ ዝገበሩ ድማ ዛምቢያ ካብ ኪናትን ምብልላዕን ክሳብ ሎሚ ኣድሓንዋ ዶክተር ከነት ካውንዳ ካብ ወፃ ዝጠቕሞም ወሲዶም ምስ ናይ ውሽጢ ዋሂዶም ይመርሑ ዳ እምበር ብሓደ መንገዲ ጥራይ ንኺድ ኢሎም ኣያስገድዱን ናይ ሶሻሊዝም ርኤት ካብ ሃገሮም ሰሪቖም ንናይ ሃገሮም ህዝቢ ብግዲ ተጊሂካ ንበሮ እናበሉ ከም ዘጨንቑ ዓይነት መራሕቲ ይኮኑን ናይ ሃገሮም ባህላዊ ስነ ኣእምሮ ዘስተናዓቑ እውን ኣይኮኑን ካውንዳ ሶሻሊስት ካፒታሊስት ሃይማኖተኛን እዮም ሶሻላዊ ፍትሒ ንምምጻኤ ዝጋደል ይብሉ ስለዚ ብውሕዳት ተታሒዙ ዝነበረ ናይ ዛምቢያ ጽላት ማዕድን ንጥቕሚ ህዝቢ ኢሎም ወሪሶም እዮም ባንክታት ግን ብግሊ ንኽሰርሑ ፈቒዶም ምሁራስ ከም ዘይዋፅኦም ብግብሪ ዝረኣይዎ ጽላት ድማ ናብ ናይ ግሊ ኢንቨስትመንት ይመርጽዎ ናይ ዛምቢያ ቀንዲ ማዕድናዊ ፍርያት ነሓስ እዩ ናይ ነሓስ ዕደና ካብ ኤውሮጳውያን መንጢሎም ንቻይናውያን ብምሃብ መሰረተ ልምዓት ከም ዝርጋሕ ገይሮም እዮም ንቻይና ቀዲማ ናብ ኣፍሪቃ ከም እትኣቱ ዝገበረት ሃገር ዛምቢያ ክትኮን እንከላ ኣብ ግዜ ዝዓበየ ናብ ህንዳዊ ውቅያኖስ ዘብፅሕ ናይ ባቡር ኣገልግሎት ከም ዝዝርጋሕ ገይሮም እዮም ብርግጽ ናይ ቻይና ዕዳን ዛምቢያ መቑሕ እግሪ ከም እትእሰር ገይርዋ እዩ እናበሉ ዝወቕስዎም እውን ኣለዉ ፕሬዚደንት ካውንዳ ኣብ ናይ ወፃኢ ፖለቲካኦም ሻራ ብዘይመሓዝ ኣዝዮም ይኣምኑ ብውልቃዊ መርገፂኦም ምስ ክልቲኦም ናይ ዝሑል ኩናት መጋጠምቲ ማለት ሶቪየትን ኣሜሪካን መሓዛ ነበሩ ዝኾነ ይኹን ንካውንዳ ገዝ ዘኸልኦም የለን ዝበሃለሎም ሰብኡ ነበሩ ምስ ማኦ ዘደንግ ተኸታቲሎም ዝሰዓቡ መራሕቲ ቻይናን ፈታው ነበሩ ማዕረቲ ምስ ሶቪየታውያን ዘለዎም ፍቕሪ ምስ ናይ ቀደም ገዛኢቶም ንግስቲ ብሪጣንያ እውን ቀንዲ ዕዱም እዮም ማዕረቲ ምስ ኣሜሪካ ዘለዎም ዝምድና ብሳዳም ሑሴን እውን እሙን እዮም ኣሜሪካ ዒራቅ ንምውራር ኣብ ዝተዳለወትሉ ግዜ ንሳዳም ሑሴን ክሳብ ንባግዳድ ብምኻድ ምስ ኣሜሪካ ከራዳዱ ዝፈተኑ እንኮ መራሒ ካውንዳ ጥራይ እዮም ካውንዳ ምስ ሳዳም ዘለዎም ዝምድና ኣብ ሉሱካ ብስም ሳዳም መንገዲ ሰይሞምሉ እዮም ንሶም ካብ ስልጣን ድሕሪ ምውራዶም ግን ስም እቲ ጎደና ከም ዝቕየር ተገይሩ እዩ ናይ ኩለን ሃገር መራሕቲ ብልዙብ ኣዘራርቦኦም ንዝኾነት ሃገር ብተንኰል ብዘይምርኣዮም የኽብርዎም ናይ ኣብዝሓ ፓርቲ ማሕደራ ንሃገር ናብ ዕግርግሪ ዝመርሓ ዝብል መርገፂኦም ኩሉ ግዜ ይዛረብሉ ግን ተቃውምቲ እናበዝሑ ኣድላይነት ኣብዝሓ ፓርቲ እናተጸቕጠሉ ዝነበረ ናይ ዝሑል ኩናት ኩነታት ኣብቂዑ ዓለማዊ ስርዓት ብምቕያሩ ኣፍሪቃ ዝነበረ ናይ ፖለቲካ ምሕደራ ኣገባብ ጽልዋ እናሕደረሉ ስለ ዝመጸ ካውንዳ ምስ ህልው ኩነታት ንምምዕርራይ ናይ ፓርቲ ምሕደራ ንህዝበ ውሳነ ከቕርቡ ይበሉ ተቃውምቶም ተሰማምዑ ካውንዳ ግን መዲሶም ሓሳቦም ቀየሩ ናይ ረፈረንደም ነገር ኣብ መንጎ ብዝሓ ፓርቲ ዝድግፉን ዘይድግፉን ቂምታ እንተፈጠረኸ ኣብ ዛምቢያ ዕግርግር እንተተኸስተኸ ኢሎም ሓሰብሉ ስለዚ ባዕሎም ዝወሰንዎ ናይ ህዝበ ውሳነ ነገር ደምሰስዎ
ናይ ኣብዝሓ ፓርቲ ኣድላይነት ፓርላማ ንኽመኽረሉ ኣቕረቦ ፓርላማ ምስ ተሰማምዐ ድማ ብፌርሞም ኣጽደቕዎ ካውንዳ ንበይነይ ክመርሕ ምባል ገዲፎም ናይ እንኮ ፓርቲ ዕብለላ ብፌርሞም ኣኽቲሞም ናይ ኣብዝሓ ፓርትታት ሕጋውነት ኣጽደቑ ምርጫ ተኻይደ ናይ ተቃዋምቲ ፓርቲ ሰልፍታት ዝኾነ MMD ብሰፊሑ ሰዓረ ፕሬዚደንት ካውንዳ ን27 ዓመታት ዝሓዝዎ መንበረ ስልጣን ህዝቢ ኣኽለካ ክብሎም እንከሎ ዕጢይቲ ኣይብሉን ከም ካልኦት ጸለምቲ መራሕቲ ፍጹም ኢሎም ውሕጅ ደም ካብ ስልጣን ክፍንግሎም ኣይተጸበዩን ብኣንጻሩ እኳ ደኣ ንስዕረቶም ኣሜን ኢሎም ተቐቢሎም ቤተ መንግስቶምን በትረ መንግስቶምን ኣረኪቦም ወፁ ኣብ ስነ ስርዓት ማሕላ ናይቲ ዝተኮም ፕሬዚደንት እውን ምስ ድሙቕ ፍሽኽቶኦም ተረኽቡ በዓልቲ ቤቶም ቤተ ካውንዳ ነታ ሓዳስ ቀዳማዊት እመቤት ክፍልታት ቤተ መንግስቲ በባሓደ እናረኣያ ክረክብኣ ብቴሌቭዥን ተራእየ ተመስገኑ ኣብቲ ግዜቲ ኣብ ኣፍሪካ ዝኾነ ይኹን መራሒ ስልጣኑ ፈቓዱ ክረክብ ምርኣይ ተኣምር ከም ምርኣይ ነበረ ቅድሚ ካውንዳ ኣብ ምርጫ ተሳዒሮም ንዝሰዓሮም ሰብ ስልጣን ብሰላም ዝረከቡ እንኮ መራሒ ናይ ቤኒን ፕሬዚደንት ማቲው ኩራኩ ጥራይ ነበሩ ፕሬዚደንት ኔሬሮ እውን እንተኾነ ይኣኽለኒ ኢሎም ስልጣን ሓዲጎም ዳኣ እምበር ብውድድር ተሳዒሮም ኣይኮኑን ስልጣኖም ዝለቐቑ ካውንዳ ብዝፈጸምዎ ሰላማዊ ስግግር ብወፃኢ ዓለም ከይተረፈ ተደነቑ ህዝቢ ሃገሮም ድማ ተፈቃሪ ተኸባሪ ንክኾኑ ተወሳኺ መንገዲ ኸፈተሎም ካብ ቤተ መንግስቲ ምስ ወፁ ገዛ ስለ ዘይነበሮም ዝኸደዎ ቦታ ብቐጥታ ናብ ማዕረፍ ኣጋይሽ ነበረ ይብል ኣብቲ ግዜቲ ምስኦም ዝነበረ ጸሓፊ ስቴፈን ቻርሊ ናይ ስልጣን ስግግር ብሰላም ተፈጸመ ግን ናይ ካውንዳ ፓርቲ UNIP ናይ ችሩባ ፓርቲ MMDን ኣይተራዳድኡን ካውንዳውን ናይ ፍሬደሪክ ችሩባ መንግስቲ ዝኣተዎ ቃል ዘንጊዑ ገንዘብ ኣባኽናሎ ተሓታትነት የብሉን ግሉጽነት የብሉን ዝብል መደረታቶም ንህዝቢ ዛምቢያ ተሓሳስቦ ችሩባን መንግስቶምን ናይ ካውንዳ ተሰማዕነት ንዝቕጽል ናይ ምርጫ ውፅኢት ክዕወትሉ ከም ዘዕንቅጾም ጠርጠሩ ስለዚ ቀጥታዊ ስጋት ንኽበጽሖም መደቡ ሓደ መዓልቲ ብመኪንኦም እናኸዱ እንከለዉ ጥይት ተተኮሶም ንሶምን ምስኦም ዝነበረ ሓላዊኦም እንቆሰሉ ዝወረዶም ናብ ፖሊስ እንተመልከቱ ፖሊስ ኣብ ውሽጢ እታ መኪና ዝነበረ ጥይት ተባሪቑ እዩ ብምባል ፋይሎም ዓፀዎ ን27 ዓመታት ከይፀውዕዎ እንኳን ኣቤት ዝብሎም ዝነበረ ናይ ፖሊስ ሓይሊ ንስክላስ ተረፈት ህይወቶም ክምርምር ከይተገደሰ ጉዳዮም ደርበዮ ምክንያቱ እቲ ግዜ ናይ ካውንዳ ዘይኮነ ናይ ችሉባ መንግስቲ ድምፂ ዝእዘሉ እዋን ነበረ እሞ ምስ ደገ ዝማቲ መን ተሟጋቲ ኮነ ነገሩ ፕሬዚደንት ፍሬደሪክ ችሉባ ኣብ ናይ 1996 ዓመተ ምህረት ምርጫ ካውንዳ ከም ዘይሳተፉ ንምግባር ሕገ መንግስቲ ክመሓየሽ ደንገጉ ኣብ ፓርላማ ዝበዝሕ ናይ ስልጣን መናብር ዝሓዘ ናይ ችሉባ ፓርቲ ኣብ ሕገ መንግስቲ ናይቲ ሃገር ናይ ወፃኢ ትውልዲ ዘለዎ ሰብ ኣብ ምርጫ ከይሳተፍ ዝብል ሕጊ ወሰኸ ኬነት ካውንዳ ብኣባ ሓጎኦም ማለት ናይ ኣቦኦም ኣቦ ናይ ቤኒን ተወላድነት ኣለዎም ስለዚ ናይ ወፃኢ ሃገር ዜጋ እዩ ተባሂሎም ካብ ውድድር ወፃኢ ኾኑ ፕሬዚደንት ችሉባ ደጊሙ ድሕሪ ምምራፁ ድማ ናይ ፌደራል ላዕለዋይ ቤት ፍርዲ ንካውንዳ ዜግነት ዛምቢያ ኣይግባእካን ክብል ፈረዶ ዛምቢያ ተወሊዶም ናይ ናጽነት ተጋድሎ መሪሖም ዘዕወቱን ን27 ዓመታት ነታ ሃገር ዝመርሕዋን ኬነት ካውንዳ ናይ ዛምቢያ ዜግነት ኣይግባእካን በልዎም ናይ ፖለቲካ ጭካኔ እምበኣር ክሳብ ኣብዚ ዝበጽሕ ካውንዳ ዕድሚኦም ዘወፈይላ ሃገር ኣይትግባእካን ተባህሉ ድሕሪ እቲ ውሳነ ካውንዳ ናብ ጠቕላሊ ቤት ፍርዲ ይግባይ ኣቕሪቦም ሓድሽ ውሳነ ተገይሩ ዜግነቶም ተረጋገጸሎም ችሉባ ምስ ካውንዳ ዘለዎም ፖለቲካዊ ምፍልላይ ናብ ውልቃዊ ቂምታ ዝቐየርዎ ይመስል ኣብ ዛምቢያ ፈተና ዕልዋ መንግስቲ ተኻይደ ዝተወሰኑ ወተሃደራት መደበር ሬድዮ ተቋጻጺሮም ናይ ችሉባ መንግስቲ ከም ዝተወገደ ኣወጁ እንተኾነ ድሕሪ 4 ሰዓታት ተፈተነ ፈሽሉ ዕልዋ ዝመደቡ ወተሃደራት ተኣስሩ ኣብቲ ግዜቲ ኬነት ካውንዳ ኣብ ዝተፈላለያ ሃገራት ናይ ሓደ ወርሒ ዑደት ክገብሩ ድሕሪ ምቕናይ ኣብ ርእሰ ከተማ ዚምባብዌ ሃራሪ ነበሩ ብቕጽበት ኣብቲ ዕልዋ መንግስቲ ካውንዳ ኢድ ከም ዝነበሮም ተወርየ ንሶም ግን ለውጡ ብጎነፅ ከም ዘይመጽእ ዝኣምን ሰብ ምዃነይ ዓለም ሙሉእ እናፈለጠ ብኸመይ ብኸምዚ ይጥርጠር ብምባል ክሳብ ናብ ሉስካ ተመልሱ ግን ንሶም ከም ዝሓሰበሎም ሰብ ኣይነበረን ፕሬዚደንት ችሉባ ዝለኣኾም ወተሃደራት ተታሓዝ ተባሂልካ ኢኻ ኢሎም ኣሰሮም ድግፍቶም ዓጂቦሞም ክሳብ እስር ቤት ከዱ ንካውንዳ ዝገበሮሞም ግን ምእሳሮም ዘይኮነ ምኽንያት መእሰሪኦም ዝነግሮም ብምጥፍኡ ነበረ ድሕሪ ገለ ናይ ቤት ማሕቡስ ጊዜያት ናብ ናይ ገዛ ማሕይር ተሰጋገሩ ካውንዳ ምእሳሮም ብምቅዋም ናይ ምግቢ ምሕሳም ኣድማ ኣካይዱ ዝተኣሰር ኩሉ ምኽንያት ክሳብ ዝፈልጥ ጭሕሚ ኣይክላጸን ኢሎም ወሰኑ ድሕሪ ናይ 5 ወርሕን 7 መዓልታትን ማእሰርቲ
ነፃ ክልቀቑ ከለዉ ዝተኣስረሉ ምኽንያት ዝነገሮም ኣካል ከም ዘይረኸቡ ንደገፍቶም ገለጹ። ዶክተር ካውንዳ ካብ ቤት ማእሰርቲ ድሕሪ ምፍታሖም ብዙሕ ከይጸንሑ ካብ ቦምበርነት ፓርቶም ፖለቲካ ዓለምን ርእሶም ኣግለሉ። ድሕሪ ምርጫ ናቶም ፓርቲን ናይ ችሉባ ፓርቲ ኣብ ምርጫ ረዲዑ ስልጣን ድሕሪ መሓዙ ግን ካውንዳ ውዕሎቶም ተዘኪሩ ደጊሞም ብኽብሪ ዝረኣዩ ኾኑ። ፕሬዚደንት ላቪ መዋንሳ ኣብ ምርጫ ሸኒፎም ስልጣን ድሕሪ መሓዞም ናይ ምኽሳስ ተራ ናብ ችሉባ ኣበለ። ችሉባ $60 ሚልዮን ዝኸውን ናይ ህዝቢ ገንዘብ ብምስራቕ ኣብ ባንክታት ወፃእ ብምቕማጥን ተኸሲሱ ቤቶም ኣይተርፍ ንብረቶም ኩሉ ተወርሰ። ሰበይቱ ዘይግባእ ህያብ ተቐቢላ ተባሂላ ተኣስረት። ፕሬዚደንት መዋንሳ ብድንገት ሞይቶም ደጋፊ ችሉባ ዝነበረ ፕሬዚደንት ባንዳ ምስ መጸ ድማ ብነጻ ተፈትሑ። ካውንዳ ዝኹሉ እናረኣዩ ኣብ ልቢ ህዝቦም ኣቦ ዛምብያ ዝብል ቅጽል ስም ኣትሪፎም ነበሩ። መብዛሕትኦም መራሕታ ካብ ስልጣን እንክወርዱ ርእሶም ኣብ ዝቕጥቀጡሉ ኣፍሪካ ካውንዳ ምስ ሙሉእ ክብሮምን እናተፈተውን ነበረ 30 ዓመታት ዘሕለፎ። ናይዚ ምኽንያት ኬነት ካውንዳ ኣብ ስልጣን ኣብ ዝነበሩሉ ግዜ ገንዘብ ሰሪቖም ብሰበይ ሰብካ ሾሚሞም ብምቾት ነቢሮም እናተባህለ ህዝቦም ስለ ዘይጥርጥሮም እዩ። ነብሶም ካብ ፖለቲካ ድሕሪ ምግላሎም እውን ኣብ ማሕበራዊ ጉዳያት ይሳተፉ ነበሩ። ብፍላይ ድማ ፕሬዚደንት ኣብ ዝነበሩሉ ግዜ ንሞት ወዶም ምኽንያት ዝኾነ ሕማም ኤድስ ንምክልኻል ኣብ ዝግበር ወፍሪ ንቑሕ ተሳታፊ ኾኑ። ካውንዳ ወዶም ብሕማም ኤድስ ኣብ ዝሞተሉ ግዜ ንህዝበይ መምሃሮ ዝኸውን ኢሎም ምኽንያት ሞት ውሉዶም ቁልዕ ገይሮሞ ነበሩ። ፕሬዚደንት ኬኔት ካውንዳ ሙዚቀኛ ዝያምን ስፖርተኛ ነበሩ። ጊታርን ፒያኖን ጽቡቕ ገይሮም ይጻወቱ። ሙዚቃ ፎቴ ጊታር ጻወቴ ብጊታር ገይረ ንፍታውቲ በዓልቲ ቤተይ 2 ደርፍታት ኣዚመላ ኣለኹ ድማ ይብሉ። ናይ ባዕሎም ዜማ ደሪሶም ይዝሙ። ዜማታቶም ኣብ ሓደ በዓላት ባዕሎም ይደርፍዎም። እዚ ባህሮም ክሳብ ዕለተ ሞቶም ኣይሓደግዎን። ኣብ መጨረሻ መዓልታት ህይወቶም እግዚአብሔር ሓላዊ እዩ ዝብል ደርፊ ከዚሙ ተሰሚዖም እዮም። ካውንዳ ደራሲ እውን እዮም። ኣብ ግዜ ቃልሲ ናጽነት ብዝጸሓፎም 2 መጽሓፍቲ ጀሚሮም ኣከታቲሎም ብርክት ዝበሉ መጽሓፍቲ ናብ ህዝቢ ኣቕሪቦም። ካውንዳ ናይ ፋሽን ትምህርቲ እውን ኮይኖም እዮም። ብዘይካ ኣብ ግዜ ንእስነቶም ባላን ከራባታን ምልባስ ብጠቕላላ ገዲፎም ነበሩ። ኣለባብሶኦም ብፍላይ ብዛምባውያን ኣዝዩ ህቡብ እዩ። ዝለብስዎ ክዳን ሳርያን ዝዓይነቱ ኮይኑ ናይ ክሳድ መጠምጠሚያ እውን ይጥቀሙ። ኣብ ሙሉእ ዓለም መለለይቶም ዝኾነ ጻዕዳ መንዲል ካብ ኢዶም ኣይፈልይዋን። ጻዕዳ መሃረቦም ኣብ መንጎ ኣመልከቶን ማእከለይትን ኣጻብዕቶም ቀርቂሮም ይሕዝዋ። ንሰላምታ ኢዶም ከዋሳውሱን ከለዉ እውን በዛ ጻዕዳ መንዲል እዩ። ኣብ ላዕለዋይ ናይ ካቦቶም ጁባ 2 ፒሮታት ይድርድሩ። እዚ ኣገባብ ኣለባብሶኦም ንናይ ፋሽን ዲዛይነራት መንቀል ሓሳብ ኮይኑዎም እዩ። ናይ ካውንዳ ክዳን ዝብል ስም ተዋሂብዎ ኣብ ኬንያ፣ ዛምብያን ታንዛንያን ዕዳጋታት መልአ። ካውንዳ ባህሮም ስልጣን ምስ ሓዙ ከይትዛረቡኒ ከም ዝብሉ መብዛሕትኦም መራሕቲ ኣይኮኑን። ዘይቁጥዑ ብርግኣት ምስማዕን ምእዛዝን ዝኽእሉ ዕላልን ዋዛን ዘይጽግሞም ንሽግራት መፍትሒ ንምርካብ ዘይሽግሮም ብእሳት ክዓርቁ ዘይእግሞም እዮም እናበሉ ይዝክርዎም። ካውንዳ ስፖርተኛ እውን ነበሩ። ናይ ኩዕሶ እግሪ ተጻወቲ እዮም ነይሮም። ጉያ ይፈትዉ። ዝሓለፈ ዓመት ኣብ 96 ዓመቶም ምርኩሶም ሒዞም ኣስካላታት እናጎዩ ክወጽዎ ዝረኣዩ ኩሉ ተገሪሙሎም እዩ። ዝተማጣጠነ ክብደትን ቁመናን እውን ነበሮም። ካውንዳ ናይ ኣትክልቲ ተመጋቢ እዮም። ንዝሓለፉ 60 ዓመታት ስጋ ቀሚሶም ኣይፈልጡን። ነዚ እውን ምኽንያት ነበሮም። ምኽንያቶም ከምዚ እናበሉ ይገልጽዎ። ብናይ ዓሌትነት ኣተሓሳስባ እንምገቦን እንገዛሉን ቦታ ንጸለምቲ ዝተፈልየ ነበረ። ቤተ ክርስቲያን እውን ጻዕዱን ጸለምትን ዘምልኽሉ ዝተፈላለዩ እዩ። ነዚ ክዋግኦ ነበረኒ። ነቲ ፍልልይ ንክዋጋእ ህዝቢ ክውድብ ነበረኒ። ጻዕዱ ብዓሌትነት ሓጺሮም ግዝእሉ ካብ ዝበሉን ቦታ ስጋ ገዚኤ ካብ ዝምገብ ዘይተርፈኒ ኸበልኩ። ካብ ሽዑ ንኔው ካብ 1963 ዓመተ ምህረት ጀሚረ ስጋ ገዚኤ በሊዐ ኣይፈልጥን። ዕፉንን ንዑ ዝኣመሰሉ ኣታኽልትን እየ ዝምገብ። ኣታኽልቲ ምምጋበይ ጥዑይን ዝተስተኻኸለን ቁመና ንኽህልወኒ ሓጊዝኒ ይብሉ። ዶክተር ኬኔት ካውንዳ ጽቡቕ ክበሃል ዝከኣል ቤተሰብ ንምፍራይ ዝሰዓደሉ ምዃኑ እውን እመነሎም። ኣዝዮም ከም ዘፍቅርዎን ዝገልጹ በዓልቲ ቤቶም ቤቲ ካውንዳ ናይ ዛምብያ መራኸብቲ ብዙሓን ማማ ቤቲ እናበሉ ነበሩ ዝጽውዕወን። ቤትን ካውንዳን መንእሰያትን ከለዉ ካብ ዝተራኸብሉ እዋን ጀሚሮም ን66 ዓመታት ኣብ ሓዳሮም ጸኒዖም ነቢሮም እዮም። 8 ደቆም 30 ደቂ ደቆምን 8 ደቂ ደቆምን ርዮም እዮም። ማማ ቤቲ ኣብ ግዜ ተጋድሎን ናጽነት ተሳታፊት ነበራ። ካውንዳ ኣብ መጽሓፎም ከም ዝመስከርዎ ንሶም ኣብ ቤት ማእሰርትን ከለዉ
ንደቀን እናተኸናኸና ጸኒዕን ዘዕብያ በዓልቲ ቤቶም ነበራ ናይ ሰሜን ሮዶሽያ ናይ ጻዓዱ መንግስቲ በዓል ቤተን ኣሲሩ ናይ ከተማ ገዝአን ለቂቐን ናብ ዝተወልዳሉ ገጠር ክኸዳ ምስ ኣዘዘን ቤቲ እምብበላ ኣስገዲድኩም ኣውፁን እምበር ቤተይ ገዲፈስ ምንቕ ኣይብልን ኢለን ሓንገዳ ማማ ቤቲ ከም በዓል ቤተን ናይ ሰላማዊ ተጋድሎ ኣማኒት ነበራ ካውንዳ ካብ ስልጣን ፕሬዚደንትነት ወሪዶም ብመንግስቲ ችልባ ምስ ኣስሩ እውን ጉዳይ በዓል ቤተን ዝከታተላ ብዝተረጋግአ መንፈስ ነበረ ንደገፍቶም ዘረጋግኣ ዝነበራ እውን ንሰኔን ናይ ህይወት ጸናሕተን ዘጠናቐቓ ኣብ ስራሕት ግብረ ሰናይ ብምንጣፍ ነበረ በዓል ቤተን ኬነት ካውንዳ ንሰበይቶም ቤቲ ክልተ ደርፍታት ደሪፎምለን እዮም እዚ ደርፍታቶም ናይ መርዖም በዓል መዘከር ኣብ ዝተኸብረሉ ግዜ ኣብ ቅድሚ ህዝቢ ደረፉለን ብሞት ድሕሪ ምፍላየን ድማ ብዜማታቶም እናዓጀቡ ብግጥምታቶም እናሓደሱ ናፍቖቶም ብንብዓት እናውሓዙ ንበዓልቲ ቤቶም ብዜማታቶም ይዝክርዎን ነበሩ ብርሃኒ ዒንቲ ኸይረኣየኒ ጸጉርኽን ከናፍርክን እንተላይ ጽቡቓት እዮም ነፍሲ ወከፍ ስዕመታትና ምቁራት ነበሩ ዝብል ግጥሚ ነበሮ ማማ ቤቲ ኣብ 2012 ዓመተ ምህረት ብድንገት ዓረፋ መበል 66 ዓመት ጽምብል መርዓን ኣኽቢረን ወደን ንምርኣይ ናብ ርእሰ ከተማ ዚምባብዌ ዝኾነት ሃራሪ ምስ ከዳ በዓል ቤተን ካውንዳ ብኻልእ ጉዳዮም ኣብ ደቡብ ኣፍሪቃ ነበሩ ቤቲ ካውንዳ ኣብ ሃራሪ 2 ሰሙን ምስ ገበራ ኣብ ዓራተን ምስ ደቀሳ ብኡቢለን ሞታ ኣብቲ ግዜቲ ጓል 86 ዓመት ነበራ ሞተን ምስ ተሰምዐ ኬነት ካውንዳ ፕሬዚደንት ደቡብ ኣፍሪቃ ጃኮብ ዙማ ብዘዳለውሎም ፍልይቲ ነፋሪት ናብ ዚምባብዌ በረሩ ቀብረን ብናይ ቀዳማዊት እመቤት ደረጃ ብኽብሪ ተፈጸመ ሉሱካ ካብ ዝርከብ ቤተ ክርስቲያን ኣሽዓት ህዝቢ ተኣኪቡ እናልቀሰ ፋንዎን ኣብ ኣፍሪቃ ሰብኣይን መራሕ ሃገር ኮይኑ ብኽብሪ ነቢረን ብኽብሪ ዝተቐብራ ቤቲ ካውንዳ ጥራይን ተባህለለን ናይ ቅድም ናይ ዛምቢያ ፕሬዚደንት ዶክተር ኬነት ዴቪድ ካውንዳ ሸምገሉ 96 ዓመቶም ወዲኦም 97 ሓዙ ዕድመን ጥዕናን ክሳብ ዘፍቅደሎም ነቢሮም ኣካሎምን ኣእምሮኦምን ብትኽክል እናሰርሐ ኣብ ዝሓለፈ 15 ሰነ ቁርብ ተጸሊዎም ተባሂሉ ብወታደራት ተዓጅቦም ሆስፒታል ኣተዉ ሕክምና ንውሰዶም ተባሂሉ እምበር ሕማሞም ክሳብ ክንድቲ ጽኑዕ ኣይነበረን ይበሃል ሕክምና ድሕሪ ምእታዎም ኣብ 40 መዓልቲ ምማቶም ናይ ዛምቢያ ፕሬዚደንት ኤድዋርዶ ሉንጎ ኣርዱ ኣብ ዛምቢያ ናይ 21 መዓልታት ሓዘን ተኣወጀ ጎራብቲ ሃገራት ሌሴቶ ዚምባብዌ ናሚብያ ሞዛምቢክን እውን ናይ ሓዘን መዓልታት ኣወጃ ኢዶም ካብ ደምን ስርቅን ንጹህ ምዃኑ እናተመስከረሎም ኣቦ ዛምቢያ ዝብል ስሞም ከይተባላሸወ ዛምቢያ ብዘይ ካውንዳ ምሕሳብ ኣይከኣልን ከም ዝተባህለሎም ዓረፉ ሕልንኦም ንጹህ ብምዃኑ ናይ ሰላም ዕረፍቲ ከም ዝኾነሎም ኣያጠራጥርን ክብል ናይ ዛምቢያ ጋዜጣ መስከረሎም ስነ ስርዓት ቀብሮም ዝተፈጸመ 25 መዓልታት ድሕሪ ሞቶም ማለት ሓምለ 25 ንፕሬዚደንትታት ኣብ ዝተዳለወ መካነ መቓብር ነበረ ክሳብ ሽዑ ኣስከሬኖም ናበየ ክፍለ ሃገር እናዞረ ጸሎተ ፍትሓት ተገብረሉ መላእ ናይ ሃገሮም ህዝቢ እናልቀሰ ንዝፈትዎም መራሒኡን ኣቦ ናጽነቱን ዝነበሩ ካውንዳ ኣፋነወ ካውንዳ ካብ ኣፍሪቃውያን ናይ ሓርነት ኣቓለስቲ ናይ መወዳእታ ነበሩ ነብሶም ብሰላም ትዕረፍ كزلا نقير على عيني أي متشاكن أي متشاكن زلو أب تيك توك حنتي يا بعينتا فتسوم تسفى مقراصن دخامن زنبب من إسي أي متشاكن زلو زبل درفي بدمس الناس قونقونت كله تتك أماي محبراو ميديا كقبابل اللاقنيو እታ መንእሰይ ነቲ ምስ ቋንቋን ንገዛእ ነብሳ ዝተቐንዝወትሉ ምዃኑ ኣይሰሙ ናይ ሳለስቲ ሰዓብ ዛንታ ይገልጽ ኣብ ሃገረ ዴንማርክ ምስ ደቃን በዓል ቤታን ክትነብር ጸንሐት ሰብያ ኣብ ዝሓለፈ ሰሙን ብገዛእ በዓል ቤታ ኣብ ቅድሚ ዕሸላት ደቃ ብኻራት ሓሪዳ እዚ ንምስምዑ ግንብንብ ዘብል ዜናዚ ብውዕዩ ከሎ ናይ ሓንቲ ካልእ መንእሰይ እውን ካብ ሃገረ ኖርዌይ ስዒቡ እዚኣ እውን ብገዛእ በዓል ቤታ ተቐቲላ ተረኺባ
እዚ ከምዚ ኢሉ እንከሎ ኣብ ሳልስቲ ካብ ሃገረ ጀርመን ተመሳሳሊ ዜና ስዒቡ እዚ ባርባራዊ ቅትለት እዚ ሓድሽ እኳ እንተዘይኮነ እና ክትሰምዖ ዝዝግንን ተደጋጋሚ ዝረአ ዘሎ ውዕሎ ኤርትራውያን ስድራ ቤታት ኮይኑሎ እዘን ደቂ ኣንስትዮ መንእስያት በቶም ፀግዒ ሓው ኣቦ መሓዛ ክኾኑ ናይ ዝቐረብኦምን ብሓዳር ምስኦም ዝተቆረናን ኣሕዋተንን ደቂ ዓደንን ንእስነተን ስኢነንን ደቀና ዘኽቲመንን ነዚ ሕማቕ ስማዕ ተኸቲሉ ብዙሓት ሰባት ብፍላይ ከዓ እዚ ጉዳይ ዘተሓሳሰበን ደቂ ኣንስትዮ ኤርትራውያን ርእይቶአንን ኩነኔአንን የስማዕ ኣለዋ ሓንቲ ካብዚኣተን ዳህላክ ካብ ዓዲ እንግሊዝያ ዳህላክ ኣብ ቲክቶክ ብዙሓት ሰዓብቲ ዘለዋ ኮይና ዝተፈላለዩ ቁም ነገር ዝሓዙ ሓበሬታታትን ምኽርታትን ክትህብ ፀኒሓ ነዚ ባርባራዊ ቅትለት ደቂ ኣንስትዮ ኣመልኪታ ድማ ተደጋጋሚ ርእይቶ ክትህብ ቀንያን ኣላን ሓደ ካብቲ ርእይቶኣ ምስ ሰብኣየን ዝነብራ ደቂ ኣንስትዮ ዝኾነ ዘይንቡር ምልክታት ክሪአን ከለዋ ንድሕነተንን ድሕነት ደቀንን ክብላ ንፖሊስ ክሕብራ ከም ዘለወን እያ እትጠቅስ እዝን ካልእን ርእይቶኣን ሓሳባን ክትበና ንሎሚ ኣብ መደብ መንእስያት ዓዲምና ያለና ክሳብ ፍጻሜ መደባትና ምሳና ክትጸንሑ ብክብሪ ዝዕድመኩም ኣኽበረት መሓሬ ሰናይ ጸንሖት መደብ መንእስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ከም ተቐዲምና ዝጠቐስናዮ ዳህላክ ካብ ዓዲ እንግሊዝ ኣብ መስመር ምሳና ኣላ ዳህላክ ዕድሜና ኽቢርኪ ነዚ ዝህልወና ሓፂር ጻንሖት ፈቓደኛ ስለ ዝኾንኪ ብሽም ተኸታተልቲ መደብ መንእስያት ከመስግነ ክፈቱ ሓፂር ሌላ ምስ ነብስኺ ክትላሊና ዕድል ክህበኪ ኮይና ዳህላክ ሽመይ ጓሳሳን 5 ዓመቴ ኣና ኣብ ዓዲ እንግሊዝ ዝነብር ሕፅር ዝበለ ማለት እዩ ዳህላክ ከምዚ ክንሰምዖ ዝቐነና ስኹን ብተደጋጋሚ ርእይቶ ክትብሉ ቀኒ ክለኺ ብፍላይ ኣብ ቲክቶክ ማለት እዩ ብዝሕዝን ኣጋጣሚ ኣብ ሶምን ዝጥራሕ 3 ደቂ ኣንስትዮ ኤርትራውያን ተቐቲለና ብሰብኡተን ማለት እዩ ዳህላክ ከመይ መስለኪ ካበይ ዝመጽእ ዘሎ እዚ ከምዚ ዓይነት ተርእዮታት ክንዲዚ ዓይነት ጭካነስ ካብ ምንታይ ይመጽእ ኣሎ መስለክ ንዓኺ ካብ ርእይቶኺ ወል ክዛረብ ማለት ብናተይ ርእይቶ መጀመርታ ነቶም ከም ዘጋጥሞም ደቆም ስድሮም ንጽናዕቲ ሃብኩም ክብሎ ምደሊ በቲ ካልእ ክትሪኦ ከለኻ ረሓኢትካ ክትሪኦ ከለኻ ግን በቃ ምሻለው የስደምድም እዩ እዚ ክብሎስ ኣይክእልን ናትናቶም ጉዳይ ስለዘየለና ማለት እዩ እታ ሓንቲ ነገር ክብላ ዘደሊ ግን እዚ ባህልና ኣይኮነና ዓናሲ ማለት ኖርማል ኣይኮነና ኣይ ዘሰንብድ ነገር እዩ ኣነ ከም ትዛረብ ኩሉ ኣብ ቲክቶክ ዝረኣኽዮ ዕላማ ናተይ እንታይ እዩ እቲ ንሕና ኣዘራርባሲ ኣብ መንጎ ሰብኣይን ሰበይትን ዘሎ ከም ሓዳር ዝፈቶም ክሰብ መጠን ማለት እዩ ኮሚኒኬሽን ክህልወና ኣለዎ ባህሊት ተረዲኸኒ ኣብዘ ሃገርና ኢና ንነብር ዘለና ኣብዘ ባህልና ኢና ዝነብር ዘለና ነቲ ባህሊ መሲልናዮ ዘለና ክንመስል ከዓ ግድን እዩ ትነብረሉ ዘለና ሃገር ማለት እዩ ኣነ ከም ዘስተባሃል ኩሉ ቶም ሕዋትና መብዛሕትኦም ነዴታት ክንደይ ትመስላ ገለገለ ዝብል ነገራት ይዛረቡ እዮም ተረዲኸኒ ነዴታትና ክንመስል ኣይንኽእል ኢና ምክንያቱ ሳተን ከማ ነዴታተን ኣይመስላን እየን ዘለዋ እቲ ዘበንሲ ይቃይር ኣሎ ኣብቲ ዘበን ዘለኻዮ በቲ ዘበን ዘለኻዮ ኢኻ ትኸይድ እንታይነትካን ባህልኻን ትርስዕ ማለት ኣይኮነን ተረዲኸኒ ግን ትቃየር ኢኻ እቲ ካልእ ኸ እንታይ ድመስለኒ ሱጥራይ ደይኮነ ኸኒ ብዙሕ ሽግር እዮም መፅለው ባሕርን ብገለን ኣወዳትካ ከም ዝተፈልጥዮም ሽግሮም ኣይገልጹን እዮም ተረዲኸኒ ብውሽጦም ሒዞም መሱቕ እዮም ዝብሉ ኣብ ክንዲ ሕክምና ዝኸዱ ኣብ ዓድና ንኣብነት ማይጮሎት ኣሎ ተረዲኸኒ ማይጮሎት ኬካ ትሕፀብ ስድራኻ ትነግር ወይ ገለ ትነግር ሓገዝ ትረክብ ኢኻ ዋላ ምስ ጎረቤትካ ንትዕልል ኢኻ ኣብዚ ወላ ጎረቤትካ ይፈልጠክን እዩ ተረዲእክ ባህላይ ኣብ ገዛ ተዓፂኻ እንድሕር ትውዕል ኣለኻ ናይ ወረቓቕቲ ሽግር ኣሎ ናይ ቋንቋ ሽግር ኣሎ ኩሉ ይድደራረበካ ተረዲኸኒ እንድሕር ደኣ ከም ሰብኣይን ሰበይትን ትህንትህን ክትበሃል ዘይትኽእል ኮንካ እንድሕር ደኣኒ ከምዚ ምሻለኪ ናይ ውሽጥኻ ክትነጋገር ዘይትኽእል ኮንካ ሓገዝ ክትሓትት ዘይትኽእል ኮንካ I think እቲ ሓገዝ ደገፍ ናይ ፋሚሊ ስለዘየለ ከምሳት ነገር ከጋጥም ከሎ ሰብ ከይሰምዓና ኢልካ ሒዝካ ይሱቕ ኢኻ ትብል ኣብ ዓድና ግና ጓል ነዲኣ ትነግር ነገር ገለ እዩ ስለዚ ሲ ብናትያ ረኣያ እንታይ ክብል ዝደሊ ብዙሕ እዩ ዘለዎ እዚ ክትብሎስ ኣይትኽእልን ኢኻ contributing factors ኣሎ ብዙሕ ነገራት ኣሎ ዘጋጥም ዘሎ ተረዲኸኒ ጅምስቲ ዘሕለፍዎ ፀገም ክትብል ከለኽሲ ከመይ ማለት እዩ እንታይ ዓይነት ሳዕቤን ከብፃሎ ምኽእል እሱ ከምቲ ከምናት ክርእቶ ወይ ከምቲ ስኽት ፈልጥዮ ማለት እዩ ከምቲ ኣነ ዝፈልጦ ንኣብነት ኣብዚ ቆልዑት ካብ ሊብያ ዝኣተው ሕጂ ተላለየ ነይረ ተረዲኸኒ ክዕልሉ ከለዉ ከምዚ ማለም ከምዚ ኮይና ከምዚ ገይሮም ጥይት ኣብ ርእስና ገይሮምልና ሽጉጥ ኣብ ርእስና ገይሮምልና ገለብሉ ተረዲኸኒ ንሳቶም ክዕልሉ ከለዉ ብብዙሕ ሽግር ስለዝረኣዩ ከም ሸለል ኢሎም ይሓልፍዎ ክብለክ ከለኹስ ክዕልሉ ከለዎስ ኖርማል ይዕልሉ ብዛዕቡ ክትሓስብዮ ከለኻ ግን እዚ PTSD ይበሃል PTSD ማለት ምስ ዕረፍካ ይድመፀካ እዚ ፍላሽባክ ናብቲ ቦታ ይመልሰካ እዩ ተረዲኸኒ ምስ ረጋእኻ እዩ ሽግርካ ዝመፀካ ሕጂ ኣብዚ ኮፍ ምስ በሉ እቲ ወፃእ ናብራ ብጣዕሚ ከቢድ እዩ ከምቲ ተሓልሞ ኣይፀንሓካን እዩ ተረዲኸኒ እስኸ ሳብ ኢሮጳ ኣለኺ ከመይ ረኺብክዮ እስኻ ተሓስ
ቦንድ ፀናሓካ በበይኒ ብጣዕሚ ከቢድ እዩ ሕጂ ወላቃት ሽግር ኣለዎም ቋንቋ ሽግር ኣለዎም ገለ ሽግር ኣለዎም ግን እሶም ነብ ሓኪም ኣይኮኑም ሳይኮሎጂስት ኣብ ባህልና ሜንታል ኢልነስ ሕማም ኣይንዛረበሉን ኢና ተረዲኸኒ ጭንቀት ገድለይ ስትረስ ገድለይ ካን ሰብ ኣይትነግርኒ ኢኻ ንምንታይ ሰብ የቃለካ ወይ ፅሉል ክብለኒ ወይ ሕሙም ክብለኒ እንዳበልካ ተሓቦ ኢኻ እንድሕር ቆስለ ሓቢኸ እንታይ ይኸውን ናብ ጋንግሪን ይድቕያ ተውፃሉ ሰብ ሕርቃንካ ንመን ኢኻ ነቲ ጥቓኻ ደሎ ኢኻ ተውፃሉ ሰበይትኻ ምሳኻ ትውዕላ ላሳብ ብናታ ሽግር ትጨቅጨቀካ ቆልዑት ትውስኸሉ ኣብ ልዕሊ ተረዲኸኒ ሽግር ኣብ ልዕሊ ሽግር እዩ ዘሎ ሕጂ እታ ጓል ኣንስተይቲ ኣይደለይካን እየ ምስ ትብሎ ወይ እሱ ንዓ ምስ ዝርብሻ ምስ ዝህቡኻ ዓቕላ ምሻለኪ ናቱ ኣንፅፅሮት ምስ ዘውፃላ እቲ ኮሚኒኬሽን እቲ ሓዳር ክሰርሕ ኣይክእልን እዩ ሓዳር እኮ ረጊእካ ከማን ኣይከኣልን ሓዳር ሲ ረጊእኻ ኩሉ ነገር ረጊልካ ቀሊል ነገር ኣይኮነን ሕጂ ትፀገም ዝብሎ ብዛኣነ እንታይ እዩ ብናተይ ማለት እዩ ብማዕዶ ክሪኦ ከለኹ ክፈርድ ዘይኮንኩ ንሰባት እንታይ ክብ ዝደሊ ንሕና ኣብዚ ኮሚኒቲ ሓገዝ የብልናን ኣብቲ ዓድና ንረኽቦ ሽማግለ የለ ኣብ ዓድና ንረኽቦ ቀሺ የለ ኣብ ዓድና ጎረቤት ኡይና ዘረድኣና ኣብዚ ዓዲ የለን ተረዲኸኒ ሕጂ እንታይ ኢኻ ትገብር ናብ ሓኪም ክትከድ ኣለካ ሳይኮሎጂስት ናይ ሓኪም ናይ ሓንጎል ሓኪም ምርኣይ ኖርማል እዩ ፃዓዱ እንታይ ይገብሩ ንሰዓት 2 ሰዓት ኣሽሓት ከፍ ኢሎም ክረኣዩ ክዕልልዎ ንሰብ ምስጢሩ ክነግርዎ ዛንተኦም ክነግርዎ ይኸዱ ጎረቤት ፀዊዕኻ ኣብዚ ፃዕዳ ንዓክስም ዓኒ ቃንዛይ ትብሎ ሶሪ ስራሕ ኣለኒ እዩ ዝብለካ ምክንያቱ ዝኽፈሉ ሰባት ኣለዉ ንናትካ ወረኽ ሰምዑ ተረዲኸኒ ባህላይ ኣብዚ ከዓኒ ወረኻ እንድሕር ነገር ካን ሰብ ከይዱ ከብፀሓልካ እዩ ከይዱ ክዛረበለይ እዩ ስለዚ ኣይ ቲንክ ብዙሕ ነገር ኣሎ ኣብ ባህልና ብጥሩሕ ክንረኽቦ ኣብዚ ክንረኽቦ ዘይንኽእል ነዚ እንታይ ኣሎ ነትና ዓድና ድልውጦ ናቱ ቅያርሲ እንታይ እዩ ዘይምፍላጥ ኮይኑ ይስማዓኒ ብሕልፊ ኣወዳት ናብ ሓኪም ምኻድ ኣይፈትውን እዮም ተረዲኸኒ ባህላይ ኣይፈትውን እዮም ካብ ሓሚመና ጭንቀት ገይርለይ ኣሎ ኢሎም ሕክምና ክኸዱ ነቲ ጭንቀቶም ከሓቡ እንዳሻህድዩ እንዳባርዩ እንዳገለድ እንድሕር ኸዱ ኣለዉ እታ ጓል ኣንስተይቲ እንድሕር ሙሉእ መዓልቲ ሰብኣይ ደገ ውዒሉ መፂኡ እንድሕር ሓሪቑ ይኣትዋሉ መሰሰት ይኣትዋሉ እዚ ሓዳር ጨቅጨቅ ዝፈጥር ተረዲኸኒ ለይ ሕጂ ሲ ብዙሕ ዝተፈላለየ ነገራት እዩ ዘሎ ካልእ እንታይ ኢልክ ፀኒሕክ መንጎ ከመዴታት ከን ዘይትኾና ገለ ይብሉ ከመይ ጌርና ከመዴታትና ክንከውን ንኽእል ገለ ዝበልክዮ እንታይ ማለት ኪ እዩ ኣብኡ ዘለክ ርእይቶ እወ እንታይ ይመስል ነዲያትና ምዃን ፀዲእና ይኮነ ኣቦታትና ሲ ዛኽራዮም ከፍ ኢሎም ኩሉ ነገር ጠቃሊሎም እዮም ዝኸዱ ኣብ ባህልና ተረዲኸኒ ታጓልካን መብዛሕቱ ድሕወሊዳ ኣብ ገዛ ያኮፍ ትብል ኣብዚ ተሰብኣይ እውን ነቦታቱ ክመስል ኣይክእልን እዩ ፀሊ ኮነን ክኸውን ኣይክእልን እዩ ክልቴኻ ትሰርሕ ሕጂ ክልቴኻ ስራሕ ውዕልካ እንድሕር መፂኻ እስታ ናይ ቡን ክትገብር እስታ ናይ ሻሂ ክትገብር ኩሉ ክትገብር ኣይትኽእልን እያ ክትተሓጋገዝ ኣለካ ተረዲኸኒ ሕጂ እንታይ ብል ትወዲ ኣይለመዶን ኣብቲ ጌጋ ይኮነን እቲ ባህልኻ ወፂዕዎም እዩ ኣብቲ ባህልኻ እንትወዲ ከመይ ካ ፀብሒ ስራሕ ከመይ ጌርካ ስንከት ዝፈልጡስ ውሕት እዮም ኣይቁፀሩ እዮም ተረዲኸኒ ሕጂ ኣብዚ ታጓል ሓግዘኒ ፓምፐር ክትብሎ ኩላ ድማኒ ሻክሰቱ ክወፅም ማሕበረሰብ ክትብሎ ኩላ ንሱ ኣይቅበሎን እዩ እቲ ዘለናዮ ቦታ ካልእ ዓይነት ኣካይዳ እዩ ዘለዎም እስታ ከዓ እንድሕር ንባህላ መሲላ ስራሕ ክትከይድ ከላ ንኣብነት ሜክኣፕ ዘይብላ እንድሕር ዳ ከይዳ ኣነ ንኣብነት ሕጂ ናመሻይት እየ ዝሰርሕ ተረዲኸኒ ኣብ ዓድና ሜክኣፕ ኣይንገብርን ኢና ኣነ ሜክኣፕ ከይገበርኩ እንድሕር ዳ ከይደ ከይተፀባበቕኩ እንዳ ከይደ ፅፍረይ እንድሕር ፅቡቕ ዘይኮነ ምስመን ምስተን ስራሕ ዘሎ ዓዱን ኣይክሪኣንን እንታይ እዚኣ ንባዕላ ተፀባበቕት ከመይ ጋ ሰብ ክትፀብቕ ክብላን ተረዲኽ ባህላይ ሕጂ ሲ ኣብቲ ዘለናዮ ቦታ ሲ ነዴታትና መሲልና ቀዳመ ሰንበት ነርኣሹ ንበሎ ንሕትደሊ ኮይና ኣነ ኣይገብር ነዚ ነገር ሕጂ ኣብዚ መፅኣ ይዋሳኣልክኒ ቡና ይፍልሕ ቡና ኣፍሊሐ ይፈልጥ ገለ ጌራ ኣይፈልጥ ፀለ ይኮንኩን የብለኝ ግዜ ተረዲቂ ግን እንድሕር ትደሊ ኮይና ነዚ ነገራት እዚ ክትዋስኦ ትኽእል ቀዳመ ሰንበት ጥራያ ትኻልእ መዓልቲ ነቲ ከባቢኣ መሲለ እያ ከይድ ትኽእል ስለዚ ሲ እሶም ከዛሙዱ ክኽእሉ ኣለዎም ኣብዚ ከዓ እንታይ ኣላ ሓንቲ ነገር ክትፈልጥ እያ ዝደሊ ማዕርነት ኣብ ዓድና ኣለና ኣብ ሓቂ ተመፂኺ ኣብቲ ሕጊ ኣሎ ማዕርነት ቃለስ ንማዕርነት ክትኽእል ኢኺ ግን ፀገም እንታይ እዩ ኣብኡ ሰብ ዝጥቀመሉ የለን ተረዲኸኒ ኣብዚ ሕጂ እንታይ ኮና ደልያ ነፃ ኮና ደልያ ኩሉ ዓሌት ርእዮ ኣለዋ ደስ ዝበለን ክገብራ ደቂ ኣንስትዮ ከም ልበን ነፊሐን ክኽዳ ርአን ኣለዋ ተረዲኸኒ እሰን ከዓ ከምኡ ይደልያ ነፃ ኮይነን ክነብራ ይደልያ ሽዑ እንታይ ይመፅእ ከምዚ ጌር ክኸዲን ክዶ ከምዚ ጌር ክዶ ከምዚ ጌር ክዶ ጓል ከምኡ እዩ ክንጣበቕ ክንኳሓሓል ንደሊ ኢና እዚ ሕጂ ኣሕዋትና ኣነ እንታይ ባህሊተ ነስታት ነገራት ከዛሙዱ ክኽእሉ ኣለዎም ናይ ጓል ኣንስተይቲ ሓገግቲ ከምዘይኮኑ ክፈልጡ ክኽእሉ ኣለዎም እተን ደቂ ኣንስትዮ ከዓ ሓዳር ፀወታ ኣይኮነን ሓዳር ክልተ ሰባት ናብ ሓደ ዝቕየሩሉ ቦታ እዩ ተረዲ ቅድሚ ሓዳር ኢኻ ትፃወት ቅድሚ ሓዳር ኢኻ ትዘናጋዕ ኣብ ሓዳር ምስ ኣተኻ ከም ናይ ፊልም ይኮነን ኣይ ቲንክ ሶሪ ዝፈሊጥ ኣይኮንኩን ዝዛረብ ዘለኹ ኣነ ብናተይ ርእይቶ እዩ እዚ ብዙሕ ከምቲ ኣቐዲመ ዝበልኮ ብዙሕ ርእይቶታት ክትብቐኒኺ ኣብ ቲክቶክ ማለት እዩ ኣብ ቲክቶክ ብዙሓት ሰዓብቲ ኣለውኺ ብዙሕ ሰብ እውን ርእይቶ ክህበክ ቀኒኡ ሕጂ ሓንቲ ካብተን ርእይቶታት ክዝነበረት ዝኾነ ምልክት ክትሪኣ ከለኽን ንፖሊስ ሓብራ ኣይትፍርሓ ዝብል ነይሩ
ንፖሊስ ምሕባር ማለት ከዓ ካልእ ኣሉታዊ ሳይድ ከም ዘለዎ ቶም ርእይቶ ኩላትና ንሰምዖ ኢና ቶም ርእይቶ ዝህቡ ዝነበሩ ኣብኡ እውን ንፖሊስ ምሕባር ማለት ሕሊፍካ መሃብዩ ንዓቶም ኣብ ሽግር ምእታዊዩ ገለ ዝብል ነይሩ በናይ ኩርናዕ ስለ ዝረኣኽዮ ይኽንስኺ ንፖሊስ ሓበራ ዝብል ርእይቶ ክሂብክየን እቲ ፖሊስ ሓበራ ክብል ከለኹ ጽቡቕቲ ነታ ጓል ድሕነት ኣይኮነን እቲ ፖሊስ ሓበራ ጣይ ምባል ንኹላቶም ይሕቶ ንኣብነት እንድሕዳ ኣስኺ ሰብኣይ ክስስኺ ክትፈልጥዮ ኣነ ይፈልጦኒ ተረዲኸኒ ጠባይ ጽቡቕ ነይሩ እንድሕዳ ክቕየረክ ጀሚሩ ንኣብነት ጥዕና ናይ ሓንጎል የብሉ ክቀየር ጀሚሩ ጠባይ ክጸልኣክ ምኩራ ይኮነሲ ዝኾነ ዊርድ ነገር ከም ዝቐትለክ ይሓርበክ ይኽብለክ ተጀሚሩ ዘይኣመሉ ዘይጠባይ ተኾይኑ እንታይ ክትገብር ትኽእል ወዛረብየኺ ወይ ክትረዳድእየኺ ወይ ሕክምና ክትወስድ ኢኻ ሓቂ ተጋጊ እቲ ፖሊስ ፀዋዓ ክብል ከለኹ ንነብኡትክን ሕሊፍክን ሃባ ይኮንኩን ዝብል ዘለኹ እዘን ዝሕረዳ ዘለዋ እዛ ሓንቲ መሽክነቲ ሽማ ክፅዋዕ ደለኒ ምክንያቱ ኣፕሮፕሬት ኣይኮነን ገና መሬት ከማን ዓለበት እንደላ ካብን ሓንቲ ኤኒዌይ ኣብ ግሩፕ ተዛሪባ ሰብና ዕነይ ገይረኒ ማለት እዩ ሰብኣይ ስም ዝሓደክ ይብለኒ ኣሎ ኢላ ተዛሪባ ተረዲኸኒ እንታይ ኢሎማ ንፖሊስ ንገሪ ፖሊስ ወስድ ወይ ተረዲኸኒ እንድሕገበን ዘይፈጸመ ናብ ወረቐቱ ናብ ገለ ወል ሓንቲ ዘባላሽወሉ ነገር የለን ተረዲኸኒ የፈራርሓን ለይ ከንገሪ ስለዚ ንሕና ጌር ኩሉ ጥዑን ንውሸክ ክገብሩ ወይ እንታይ ኮንካ ከምስ ገብር ኣለኻ እንድሒዶሞ ኣብ ቅድሚኦም ገጭገጭ ሸይዱሽ ኣብ ጽይካ ሰብ ኣብና ፖሊስ ኣይትእትዎን ኢኻ እንታይ ጠገሙ እንታይ ጉዳይ ተጻሪ ኢኻ እንድሕዚ ሓረማ ዘየብላ እንታይ ኮንካ ከምስ ገብር ኣለኻ ኢሎም ሶሉሽን ክረኽብላ እዮም ተረዲኸን ንነፍሳን መድሓን ንዑን መድሓን ኢኻ ቅትለን ንመድሓን እዩ እሳ ግን ወዲ ዓደዩ ኣብ ወደቀዩ እሕሊፈ ክዋ አይደለን ኢላ ሓቃ ጽቡቕ ሓሳብ እዩ እቲ ሓሳብ ግን ራእዩ ሕጂ እሳ ሞይታ ቁልዑታ ዘኽምቲሞም ንሱ ኻን ዘለዓለም ወጥፍ እዩ ምናል ግን ፖሊስ ተትሕብል ነይራ እሶም መስተባሃሉ ጥዑን ጽቡቕ ከም ዘየለ ሪኦም መሓገዝዎ መቐጽዕዎ ተረዲኸን ንባህላይ ንዓ ከም ዝሕክምና ኸይድ አንገር ማናጅመንት ግበር ናይ ሕርቃን ምቁጽጻር ማናጅመንት ማለት እዩ ክላስ ማለት እዩ ወይ ክላስ ምሰደድዎ ወይ ከኒና መውሃብዎ ወይ ከዓ ናብ ሳይኮሎጂስት ቃን እሱ ዝዕልሉ ግሩ ዘውፅሉ ምሰደድዎ ተረዲክ ባህላይ እቲ ፖሊስ ምጽዋዕሲ ንዖም ኣብ ሓደጋ ምእታው ኣይኮነን ፖሊስ ኮ ድሕነት እዩ ኣብ ዓድና ሽማግለ ትጽውዒ ኣብ ዓድና ኣቦ ክትጽውዒ ክትጽውዒ ጎረቤት ክትጽውዒ ኣብዚ ኸን መን ክትጽውዒ በጀካን ፖሊስ ንመን ክትጽውዒ ጽቡቕቲ ካልእ እኮ የለን ፖሊስ ያብዚኣ ድሕነትኪ ባት ነፍሲ የብልኪ ገለ ይብል ስለዚ ነቲ ናህና ሲስተም ኣብ ዓድና ዘሎስ እንታይ እቲ ሲስተም ኢልካ ትሓስብ ኣለካ ኣብዚ መፂኻ ንዑ ዝቕይሮኸ እንታይ እዩ ፖሊስ ፀዊዕካ ኣካፍእዮ ጉድውፅዮ ይኮና ንብል ዘለና ኣብ ትወይ ኮና ንብልና ፀዊዕህ ግን ከምዝን ይብለኒ ኣሎ ጥዑይ ሰብ እዩ ወናዓይ ጽቡቕ ገይርለይ ወዝገደላት ትኾይኑ ተፈላለዮም ትኾይኑ ተፈላለዩና ኢና ግን ጠባዩ ቀይርሎ ከምዚ ዓይነት ነገር ኣሎ ከምዚ ገይርነ ዘይፈልጥ ኢልካ እቲ ሓቂ ምንባር ንዑ ተድሕነላ ካብ ምቕታል ንነፍስኻ ተድሕናላ ተረዲእክ ባህላይ እዚና ንብል ዘለና ሕጂ ብዙሓት ሰባት ነታ ጓል ነገሪ ለማ ንፖሊስ ወዲ ዓደይ እዩ ሰብ እንታይ ከይብለኒ ኢላ ኣይ ነገረትን ኣይፀንሐትን ከኣኒ ሰሙንካ ኣይፀንሐትን ከ ፖሊስ ፀውዒ ማውዕትካ ምንትካ ሞይታ ኣይገርመከን እዚ ሕጂ ነዚ ንምድሓን ንብል ዘለና ፖሊስ እምበር ናይ መጨረሻ ሪዛልት እዩ ፖሊስ ተረዲኪ ሳብ ተባይስካ ተኸራሪ ፖሊስ ኣይፅውዕን ኢኻ ናይ መጨረሻ ሪዛልት እዩ ከምዚ ትፈልጥ ኢኻ ኤርትራውያን ንሕዋተን ኣይኮነን ፖሊስ ክፅዋዓ ንሓወን ሕሊፈን ዘይሂባ ንጎረቤተን ዘይነገር ኣስከት ዘብላ ዋልድ እየን ዘለዋና እሱ ምናልባት ከምቲ ዝረኣኽዎ ኣብ ትርኢቶታት ፖሊስ ክበሃል ከሎ በቲ ናይ ዓድና ክንሪኦ ከለና ፖሊስ ከቢድ ነገር እዩ ዝመስል ግን እቲ ፍልልዩ ኣብ መንጎ ፖሊስ ናይ ዓድናን ኣብዚ ዘለዎ ኣብዚ ዓዲ ሕጊ ዘለው ፖላይስን ፍልልዩ እንታይ እዩ ኖ ኣይኮነን ብናይ ዓድና ፖሊስ ከፊ ገለ ኮ ይኮን እንታይ ድመስል ትፍልልዩ ኣብዚ ዓዲ ፖሊስ ናይ መስሎም ምስ ወረቐቶም ዘራኽብ ዘለዎ እዩ ዝመስሎም ተረዲኸን ኣብ ዓድና ኮ ፖሊስ ፀዊዕት እዮም እኮኒ ኣይሕግዙኹን እዮም ትፈልጥ ኢኽምሽ ፖሊስ ኣይሕግዙኻን እዮም ናይ ኣብ ውሽጢ ወድን ጓልን ዘሎ ኣይነኣትውን ኢና ለሚዮም ገዲፎም እዮም ዝኸዱ ከማን ጽቡቕ ኣይኮነን ኣብ ሓቂ ተመፂኺ ፖሊስ እኮ ሽማግለ ፀውዑ እዮም ዝብሉ ክፈትሑ ተልክዮም ፖሊስ ፀውዒ ሃሪምኒ ተልክዮም እሞ ዝዳ ኣብ መንጎ ወድን ጓልን ነምስ ገዲፎም እዮም ከማን ዝኸዱ ኣብ ኤርትራ ክነግረኪ ኣይኣትውን እዮም ኣብ መንጎ ወድን ጓልን ተረዲኸኒ ሓገዝ ከማንስ ኣይኮነ ኣብዚ ግን እንታይ ይመስሎም ኣሎ ተጋጌ ወረቐትካ ምስ ወረቐትካ ዝዘራኸብ ዘለዎ መስሎም ኣሎ ረዲክ ባህላይ እንድሕር ፖሊስ ተኣሲረ ወይ ገለስ ወረቐት ይክባላሸወኒ ሰብ ተቃቲልካ ባላሸወካ እንድሕር ደም ስጋዕ ተደም ሃሪምካያ ገበን እዩ 3 ወርሒ ዲኻ 2 ወርሒ ዲኻ ክትእሰር ኢኻ ተረዲኸኒ ባህላይ እንድሕር ከሃሪምካያ ከለካ ይቐትለኒ ኣሎ ከምዚ ክብለኒ ኣሎ ኢላ ብላትካ ግን ከዘራርቡካ እዮም ንዓኻ ከዓ ሓገዝ ክደልዩ ኢልካ እምዚኣ እየ ዝፈልጥ ኣነ ኣብ ለንደን ኤኒዌይ ከምኡ እዩ ማለት እየ ኦኬ ብዙሓት ሰባት ከዓ ኣብ መንጎ ኣትዊኦም ከምዚ ዓረቕቲ ከምዚ እንደግበሩ ገለ ዝብሉ እንታይ ዓይነት ርእይቶ ኣለኪ ነቲኦም ከምኡ ዝብሉ ሰባት ነቶም ኣብ መንጎ ኣትዮም ዝዓርቁ ማለት እዩ ነቲ ህይወት ፅቡቅ ገይሮም ከይፈለጥዎ ኣነ እንታይ እየ ዝብል መሲልኪ ናይ ዕርቃን ገለ እኳ ኣይ ዶንት ኖ ድፎቶም ሰባት እዮም ድፈልጦ ይብለይ እንታይ እየ ዝብል ኣነ ግን እንድሕር ኣነ ኣብ እንታይ ፀገም ኣለና መሲልኪ ሓንቲ ዝሰማዕ እኳ ዘረባ ማለት እዩ ሰብኣያ ፖሊስ ፀዊዓትሉ ባዕላ ናይ ግራህት እንደው ኢላ ሓግዝኒ ኢላ ማለት እዩ
ፖሊስ ፀዊዓትሉ حقوق ኢዳ ሴርዋ ነይሩ ገለምታት ገለገለ anyway ሰብ ፀዊዓ ተረዲኸኒ ከዓርቆም ማለት እዩ ቶም ሰባት ኢሎማ ሰብኣይ ክጥዕዩ እስኻት ከጌጋ ኢሎማ ሕጂ ሳኢላ ከም ሰብላይ ነገራቶም ከም ደወለቀት ያ ነጊራ ካልኣይ ነገር ኮላይ ኣብ ደገት ሰብኣይ ብጣዕሚ ይሰነስርዓት ደሎ ተረዲኸኒ በኋላ ሕጂ ተሰብ ውሽጥ ከኣትዩ ሓቀ ተደነገርካዮ ሸግርካ ቀሊዕካ ተደነገርካ እንዳ ሓቅተብ ክሕግዘካ ይክእል ተረዲክ በኋላ حدا قشي تدخل صدرا خوينا حق نغرم تخل كون كن صوع سبكا حشكا بوليس كو سبكا حيش سبكا خبلك كل كن كم زمان نمسو تفوت كون ويا بات نفس كون له وي كا صدرا كون له ترديك بحاله تري كون وشتخ عمقوت يبلو فرق اذا انت نغير كاتمصي خايو اتسبون بقنع كفرد ايكلني تسب ايا دح صبا يقيرو نغاش زقرب كوينو تسبيت اندحر كال سب كوينا تقرب كوينا افتي غداي السب أنا حجز نعق تواسيل كتواسؤس من مقانية تفلتنني تفردني ولا يتخلني حق أنا بسكر إكلني كتفردني تخونكي ترى ديك بهلا سلازي سي اتسابسيك بهلنا كسم سب كيبلني علنا نحن نجري وشي سبتمي سوغاس في حميكا ويزرا باي با صحالكا سلازو خونا أفت بهلي اتساب بدهيلو قنعيلو خمزي شقريلو خزارة بايكلني ترى ديغني إذا خافت حدا بحشم أوقات خونا أبوكي إذا إنجرا تراي كونن كبرزوت أول زبها زربا سبي قتلالو تماودات محواتنا شجرهم زي نقول دلو بسنكزيو تناولت شجرهم زي نقرا دلوا أمود بسنك كال كاتمساسالي مالتي رئيتو كابتم رئيتو زهو بخوز نبور سوات زريهم زنبور كوخا ولا حنت خي جبرناين ولا حنت خي كونان بوليس تأمامينا حليفن هبانا قلبلكم وتريوتات على دي خوينو أنتي أنا خم ترد أن أنتيو مسيلكي كم تدولكو هي حدر مبزحته سب نشت كل خاب جزء هذا ملو رديكي أفتي عدمس أفت حاجة ساعات مرلان أكمل لك تبهلسي حدر أي رأيين كميجا كحدر فتح كميجا كجلجلس دي بس لا سلونا أشتغلوا ده مدو لو خفت عادي حدث جماعي ملك عري خاتم عوي كاب دقة متأمش شعوب مسمى معي وسنو تقول فوق كله متأيا زو كله خفيل لا زو كله جل خالو تردي خني حجي رد عني جنزب كفيل كلا جل متأيا خيا جل you know I understand أتوم كأنزا لبوم كلهم كلهم جراتهم سبي رد عني جن زعلم ملو تشيت أنا حادثة بايت جزونيا أنا حركام بحركامة سنتيم ما نحكم جات صوت هذا اللقاء بلا سليت تبلع تردي خني معرم موت زبل سحجن I don't think اللون ما نمسك كتلوس مسرية كان بحاليت يعني حاجتي يوم كم زجرنا أنا كم زجرنا أنا جن you know you don't know تحق لك عن خيرك فلتني خا yeah كال عينة رئيتو من مالتيس كم زقف أفسب أي كنا نحرت ملسا هون كنا أخوم أخت كونات خلاخن كوم أخجات ما كنا خليو مالتيسي بحر تجتير كنت ملسا لهم كان جلز بالنيرو كمي مالتيو جدا دي نجارات بقون سقف التحزلون من تايخ بزحات مالتي طقس كيل خبط مجمرات زحلفو نجارات خون خلجن من تايو نجارات بقون سطرح كفتح زدله نعبنت سبيت أف كان نحر مليسات الكاس مليس لا راح نحر صريفاته ويصريفوات راح قبل زي كأنه من تايو جدا كهر ما زلوا anyway أنا قبل زدلي أكي نقلملن أنا أبس مرأي نيرة ترى دي خنا رح تولي أبس مرأي عبي نعي ولا وتعدي أبز زقله دخين سمع عن خاو مهنياته أنا مسزارة ولا خو خبي متيم حنسب نوعلي ولا يدقني مهنياته سي قال مهرامسي يقات من دي أبي أتراجن كونز مرة كمان هيكون ترى دي خنا بحاله كم زعفي مليسة هاللي جلس زي ما ستخنا عشرين خان إحنا نيو جنريشن هنا ترى يعني سواء سويتسي يقرريو يملس لا تملسوا له حدا حر كله حدا زحل يزفل إذا أنا فتحتها سبعة نعيم بمسورة نيو رداني مليسة اللي مالسي أبتزل خو بحالس تمثلك أفسن مزاربي تسريح ترى دي خنا بحاله قنت يتأجمعله كم دنا يقول الرأي قالنا كون يسمع عن خزارة بخلو نحنا ويكزارة وسمع عن كلهوس أنا دي نسوم حنساب أنت كون يسمع عني خمس قواسي بقى بوتها يبلان كتزارب تردي غني بوتاسي يبلان اسون دحر يلواس كتسمعوا لوا سبنت ناتوسي امناتا تحت الناس ديبندز قبر سب اي ندحر كوينو ساعه تبلك استبل سبنت كاي غودل اي وردني غن انت كويني سمعني سب اي سلازخون كطراي اسا تسمعن لوا زن لوا ز عينو زربا انسمعنا حساب كل ما يكونن الله خا خندي انا بسك الله ابغون اي قال بعد ود علي قلد بحالو تريم تخوني أنا بسيم تردي خني بتعم يمزحوا جزء أنستي جن إذا خمس عن منتاليتي ولا أبهلنا دا ترول ناي ودن قال typical role أو خنوكو جنسي ما أعرف خمس هيكونن تردي كبهلا أبزي جن بقى أفيك تملس لي قال يدلني إن من تايك أفتو ملسو أنت
نيراتو تخون كم زيلاتو تخون أنا خصم أقول خذنا عيادنا ونعاقي نعيد نقنيه نمتى يتملسوا له مسابقة تزارب كلام اسمه تزارب لك يرد عنيو كم مشالكي نابنت نود حجي كم زحو سبر سباي حقوق نابلو اندافت نقول عند ما تزارب كي حقوق قرع كبلو كل سبيت سوزخون كترديخني حما مرز زربا مالتي كم زي نمان نمسب كتزاربي كان ودي يخون نقال مالتي إذا نورمال تزاربات الملكة حرق أنجن أنا بذا نفسي يرد عني كما عمني تراوين دك أنستيوسي مع رجمبار كده سبعي تبعدي هاتين ولدتها ترديخني قالن سيتي أتراويسي حدا رول حدا قص يكون نزلوا زحفتي تناب قد القادلة أصوبتن كده مسكودو محرسي حاسة أنت دلين نبر تخصيان يكون أديها ناس بزح ملك يزلون بزح قص يزلون وأنا إرتس قالن سيتي سلازي إذا دخلون أتحدث وأنا عي كافي كم زمسة يرد عني عند حد أسد نبهلا ونبرة من بربع قلوا رد عني وساقم يبلون نعخات مسل قالن ستيتي كم ناتكاد لي دلوا أرخب أنت زي كونه جن أبناء والد كراونتي أبناء كراونت كم زخ قبل اللون اللي كخد قاصرا ودينا يقالن ستيتي أزازي أيكونن نسخ أنا تو أزازي تيكونتن تسمع معك برسبكتنا نبر زقبعنا تمعرنا تعدياتنا ده بناس بقليل زدرب يكونن مالتي دهلاك نذهب كني ريتو بشم تخاتلت مدب منسيات كمسكنا كفتو كالك أبزابلنا يو أرستو تسايخ تبليوت دلين حرالو الدل كبكي دقيمة دقاقيمة بشم تخاتلت مدب منسيات نتزلك ريتو نتتقبريو زخون يخون عينة من قصاصات منسيات تقامي بفلاب تيك توك زلو ناشت منسيات مالتيو تقبريو دقاقيمة كمسكنا كفتو عدل كبكي نحر ريتو لك خوينو خالق thank you تحنت نجار قبل زدل أنا مالتي فلات كنا ديكونكو كم قالن سيتي كم ناي قالن سيتي بوتا خوينا قبل زدل مالتي ندق تبعتي حنت نجار كرد وازلو زي اليوم نجار انتايا اتم معرنت انتايا خفلت دس بلني ترى ديك تقل معرنسي معرنتي قالن سيتي مر ودي مثلا ريكيوم قالن سيتي خمسة قلت ما خمسة قليم توا نايك قلت ما يكون معرنت انتايو اتا قالن سيتي أبهي وتا مريتا كم إذا عمسلنا براخت نبر نعاد كم زملكتا خفلت يدلي نابنت أنا أبكر نادي قلديو نعيم كتن ننتهي تجبس ترديهن حتى الجبرنا ويح جبرنا خطيات ملكت إذا خمسة دخون الدحات حساسبة كن قد فود دسي لني منتاي نعنا نحجرنا حناس يكونن نفسنا حناس يكونن أنا فليت يكون كن دقيقة جريء هي وتي كوي خاتم هيدا زارب زلهم بدي أتهم معرنا نقول نسيت المسلام مجهس انتهي زملاء لنا نعنا لهم حتى لو من نفسه نقول نسيت مسلا أي جهسني عادياتنا بزح نتملك لون حنت حلرة قبلهم زدل نحواتنا تناولت مسلا أي تخلون الناس أنتن أي تخلون تحنت نجر نحواتي كلها زدل خانة تناولت نحب حبهم ودتنا يوشت ما يزاربون يوم نايوشت أمس زي نقولنا عند حد أزخون حما نجرينا لهم كل وقت عند حد دارينا بمقتال بقولنا فراشنا تلو حج وندقي ما قبل زدلي حجزهم بوليس أو عكام من قار ويحميموا اللي كان مرداتهم بوليس بخف عن زي كنا بتصبوا عين زي أبايو قالوا كي حنك يبلنوا اللي كان عند حد نجير كنهم تدحنهم على خن كان مقتال بحريته نقعد أخبر لهم أنا بليز أولد أي تسوي قال نسيت تحققي تكونتن حفتهم يا أخبر وافورك هابوا قبل زدلي thank you for your time إذا مسكن يغني ليانون دقيمة دقاقيمة كمسكنة كفتو تسفى قبر بخال تحستو بخال قداي بخال أرستي قداي دقا أنستيو دقيمنا خنا الرخب بشم تخاتلت مدب مأسات كمسكنة كفتو سلام معلتي نكبلتا رومي كتقتلني سممي الكابل شقا تقابني كفانوهم زوم دكاي كفانوهم نزوم دكاي دقيم كم زي الخوخ نعمقهم نكبلتا رومي كتقتلني سممي الكابل شقا تقابني كفانوهم زوم دكاي كفانوهم نزوم دكاي دقيم كم زي الخوخ نعمقهم راديو إرنا راديو إرنا كاب كتما باريس محلالف بإرتوران غازيتنياتا زدالو نتا راديو
ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ ደጊምና ደጋጊምና ብሽም ተኸታተልቲ መደብ መንእሰያት ንስድራ ቤት ሞቲ ጽንዓት ከቦምን ንሞቲ ድማ መንግስቲ ሰማያት ከዋርሶም እናተመነና ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤርና ንሓድገኩም ሰናይ ቀና ሬድዮ ኤርና